ድሕር ነፍስ ወከፍ ሰዓት ዝፅለ ጸሎት። ኦ ጎይታ መሓረና ምሕረትካውን ኣብዝሓልና ኣብ ነፍስ ወከፍ ሰዓትን ግዜ ናብ ሰማይ ምድሪ ብክብሪ ዝስገደልካ ክርስቶስም ናምለኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመልእኻ ርህርህን ነቶም ኣነ ዝቐዳዮም ሓጥኛት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምእንቲ ትፅብዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም። ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታት ልመናና ተቐበል። ሂወትና ቀንዓልና ትእዛዛትካ ክንገብር ምርሓና። መንፈስና ቅድስ፣ ስጋናን ሓሳብናን ኣንፅህ፣ ትምኒትና ስመር፣ ሕማምና ፈውስ፣ ሓጢአትና ሓደገልና፣ ካብ ኩሉ ክፋእ ሓዘንን ስቅያት ልብ ርዳእና። ብህልውናኦም ክንዕቆብ ብቅዱሳን መላእኽቲ ክሓለወና ናብ ውህደት እምነት ክነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ኣድለና። ንስኻ ንዘለኣለም ብርኺኻ ኣሜን።